سلام تعنا هبلنا كورات تخطاتلتي لومي تلفزيون ازي تكتاتلو وزلخم كاب لومي تلفزيون زي محلالف لكم دهاي لومي هو نحزي زحرنا يوم زيناتات كم صعب اوادي نعملنا شير لايك سبسكرايب ناغوركم نخت كتاتلنا بمعدام حزي نابزرزرم كنسجر سنداي من كتتال ጊዜያዊ ምምሕዳር ትግራይ በቲ ዘይ ሕጋዊ ግጅለ ዝምደው አካላት ዘመሓድርዎ ህዝብ ኾነ ዝኾነ ዓይነት ሃፍቲ ኣይሁሉን ክብል ገሊጹ ጊዜያዊ ምምሕዳር ትግራይ ትማሊ ኣብ ዘውፅኦ መግለጺ ከም ዘፍለጦ ሓይልታት ጸጥታ ትግራይ መሓውር ፍትሕን ባንክታትን ነቲ ኩነታት ተረዲኦም ሕጋዊ ግቦኦም ንኽፍጽሙ እውን ኣተሓሳሲቡ ጊዜያዊ ምምሕዳር ክልል ትግራይ ባሕቲ ሕዳር 2017 ዓመተ ምህረት ኣብ ዘውፅኦ መግለጺ እቲ ዘይ ሕጋዊ ጉባኤ ኣካይደ ኣለኹ ዝብል ዘይ ሕጋዊ ግጅለ መደባት ጊዜያዊ ምምሕዳር ካብ ምዕንቃፍ ሓሊፉ ዕላው ዝኾነ ዕልዋ መንግስቲ ናብ ምፍጻምን ፍጹም ስርዓት ኣልቦነት ናብ ምስፍሕፋን ከም ዝተሰጋገረ ዕላው ገይሩ ነይሩ እዩ ብምባል ዘዘኻኸረ መግለጺ እቲ ጊዜያዊ ምምሕዳር እቲ ጉጅለ ሕዚ እውን ዘይ ሕጋዊ ተግባራቱ ብምጥንኻር ብቁሉዕ መንገዲ ዕልዋ መንግስቲ የካይደሎ ብምባል ዕልዋ መንግስቲ ይፍጸመሉ ከም ዘሎ ይገልጽ ኣብ ዝተፈላለዩ ከባቢታት ትግራይ ዘይ ሕጋዊ ምደባታት እናካየደ ኣመራርሓ ጊዜያዊ ምምሕዳር ካብ ምዕንቃፍን ኣብ ልዕሊኦም ዘየሊ ጸቕጢ ካብ ምፍጣርን ብተወሳኺ ስራሕቲ መንግስቲ ኣብ ምልማስ ተጸሚዱ ይርከብ ጊዜያዊ ምምሕዳር ክልል ትግራይ ነዚ ከምዚ ዝበለ ስርዓት ኣልቦነት ክጻወር ከም ዘይኽእል እናፍለጥና በዚ ዘይ ሕጋዊ ግጅለ ዝምደው አካላት ዘመሓድርዎ ህዝብ ኾነ ዝኾነ ዓይነት ሃፍቲ እውን ኣይሁሉን ኢለሎም ሓይልታት ጸጥታ ትግራይ መሓውር ፍትሕን ባንክታትን እውን ነዚ ኩነታት ተረዲእኹም ሕጋዊ ግቦኹም ንኽትፍጽሙ ነገንዝብ ኢለሎ መግለጺ ጊዜያዊ ምምሕዳር ትግራይ በብብርኩ ዝርከብ መሓውር ጊዜያዊ ምምሕዳር ኣብ ትግራይ ብሕጋዊ መንገዲ ዝንቀሳቐሱ አካላትን ትካላትን መንግስቲ ፌደራልን ማሕበረሰብ ዓለምን እውን እዞም ብዘይ ሕጋዊ መንገዲ ዝምደው ዘለዉ ሰባት መንግስታዊ ሓላፍነት ሒዞም ኣብ ዝኾነ ይኹን መድረኽን ዋዕላን ክሳተፉ ከም ዘይግባእ ጊዜያዊ ምምሕዳር ክልል ትግራይ ብጽኑዕ የገንዝብ ብምባል ተማሕጺኑ ኣሎ ጊዜያዊ ምምሕዳር ትግራይ ጊዜያዊ ምምሕዳር ትግራይ ዕልዋ መንግስቲ ይግበረለይ ሎ እንትብል እዚ ንኻልኣይ ጊዜ እንትትከውን በጀት ከም መሳርሒ ፖለቲካ ምጥቃሙ ግን ንብዙሓት ዘገረመ ኮይነሎም መንግስቲ ፌደራል ንትግራይ ንምውራር እንትፍትን ኣብ ዝሓሰበሉ እዋን ፈለማ ዝገበረ ነገር በጀት ምክልካል እዩ ነይሩ በጀት ብምክልካሉ ዝተጎድአ ድማ ኣብ ስልጣን ዘሎ ሓይሊ እንተይኮነስ ንጹህ ህዝቢ እዩ እዚ ጸላኢ ዝፈጸመ ጉጉይ መንገዲ ድማ ሕዚ ጊዜያዊ ምምሕዳር ትግራይ ዝብል ሓይሉ እውን ክጥቀመሉ ካብ ምርኣይ ዝሕዝን ነገር ከም ዘየለ ዝገልጹ ብዙሓት እዮም በዝሕ ህዝቢ ኢትዮጵያ በብዓመቱ ብ2 ሚልዮን ይውስኽ ከም ዘለው ድሑራት መንግስታት ኣፍሊጡ በዝሕ ህዝቢ ዓለም ድሕሪ 40 ዓመታት 10.4 ቢልዮን ክበጽሕ ምዃኑ ግምት ድሑራት መንግስታት የመልክት ብመሰረት እቲ ዓመተ ህንዲ ትርከበን 8 ሃገራት ዓለም ፍርቂ በዝሕ ህዝቢ ዓለም ክሕዛየን ተባሂለን ኣለዋ ኢትዮጵያ ድማ ሓንቲ ካብተን 8 ሃገራት ኮይናላ በዝሕ ህዝቢ ኢትዮጵያ በብዓመቱ ብ2 ሚልዮን ይውስኽ ከም ዘሎ መረዳእታታት የመልክቱ ኣብ ቀረባ እዋን ማዕኸን ስነ ህዝቢ ድሑራት መንግስታት ዕላው ኣብ ዝገበሮ ጸብጻብ ጠቕላላ በዝሕ ህዝቢ ኢትዮጵያ 129.7 ሚልዮን በጽሖሎም እዚ ቁጽሪ ድሕሪ 28 ዓመት ብዕጽፊ ክውስኽን ብመሰረት እዚ ድማ በዝሕ ህዝቢ ኢትዮጵያ ኣብ 2044 ዓመት ፈረንጂ 259.4 ሚልዮን ክኸውን ግምተሎም እዚ ድማ ካብቲ ሕጂ ዘሎ በዝሕ ህዝቢ ናይጀርያ ዝበዝሕ ይኸውን ማለት እዩ ኣብዚ ሕዚ እዋን ዝረአ ዘሎ ወሰኽ በዝሕ ህዝቢ ቀንዲ ምኽንያት በብዓመቱ ዝረአ ዘሎ 2.5 ሚእታዊ ዕብየት በዝሕ ህዝቢ ምዃኑ ይግለጽ ኣብ 1900 ሰዓታት ዓመታዊ ዕብየት በዝሕ ህዝቢ ልዕሊ 3 ሚእታዊ ዝነበረ ኮይኑ ሕዚ ግና 2.5 ሚእታዊ እዩ እዚ ማለት ሓንቲ ጓል ኣንስተይቲ ብማእኸላይ 7 ልዕሊኡን ቆልዑ ትወልድ ነይራ ሕዚ እዚ ቁጥሪ ናብ 4.6 ወሪዱ ኣሎ መጠን ውልደትን ስደትን ምስ መጠን ሞት ዘይመጣጠን እንተኾይኑን ወይ ድማ መጠን ሞት ትሑት እንተኾይኑ ወሰኽ በዝሕ ህዝቢ ከም ዘስዕብ ሰሞያ እቲ ዓውዲ የግርሁ ብመሰረት መረዳእታ ባንኪ ዓለም ኣብ ኢትዮጵያ ብዝሓለፉ 50 ዓመታት መጠን ሞት ትሕቲ 5 ዓመት ህጻናት ነኪ እዩ ንኣብነት ኣብ 1970 ካብ 1000 ህጻናት 244 ዕሸላት ይሞቱ ነይሮም እዚ ቁጽሪ ኣብ 2019 ናብ 50 ወሪዱ ብመሰረት ጸብጻብ መደብ ልምዓት ድሑራት መንግስታት UNDP ኢትዮጵያ ካብተን ብዙሓት ዜጋታትን ኣብ ድኽነት ዝነብረለን ሃገራት ኣብ ሳልሳይ ደረጃ ተሰሪዓ ትርከብ 6.3 ቢልዮን በዝሒ ህዝቢ ዘለዎን 112 ሃገራት 1.1 ቢልዮን ህዝበን ኣብ ድኽነት ከም ዝነብር እቲ ጸብጻብ የመልክት ኣስታት ፍርቂ ካብቶም 48.2 ሚእታዊ ኣብ ሃገራት ትሕቲ ሰሃራ ክነብሩ ከለው ሓደ ሲሶ ድማ ኣብ ሃገራት ደው ኤስያ ይነብሩ ካብዘን ሃገራት ህንዲ ፓኪስታን ኢትዮጵያን ኣብ ቅድሚት ይጥቀሳ ብመሰረት ጸብጻብ ኣብ ኢትዮጵያ እቲ 86 ሚልዮን ህዝቢ ኣብ ድኽነት ይዝነብር ሕብራት ሃገራት ዝሕቱል ቁጠባ ንዝመርሓ ሃገራት ዕብየት በዝሒ ህዝቢ ሓደጋ ክኸውን ከም ዝኽእል ኣጠንቂቑ ክብል ቢቢሲ ጸውጺኡ
ኢትዮጵያ ንኣምባሳደር ሱዳን ጸዊዓ ምዝራባ ተገሊጹ ኢትዮጵያ ብረውዕ ንኣምባሳደር ሱዳን ጸዊዓ ጊዜያዊ ሚኒስትር ጉዳያት ወጻኢ ሱዳን ንዝሃብዎ ቃለ መሕተት መብርሂ ከም ዝሓተተ ተሓቢሩ ጊዜያዊ ሚኒስትር ጉዳያት ወጻኢ ሱዳን ዓሊ ዩሱፍ ኣብዚ ቀረባ ኣብ ቴሌቪዥን ኣብ ዘካየድዎ ቃለ መሕተት ሱዳን ኣብ ጉዳይ ግድብ ህዳሴ ዝካየድ ዝርብ እንተዘይተዓዊቱ ምስ ግብጺ ክትውግን ከም ትኽእልን መሰል ማይ ሰለስቲአን ሃገራት ዘረጋግጽ ስምምዕ እንተዘይተወጽሕ ድማ ኣማራጺ ኩናት ክፍቲ ምዃኑን ምግላጾም ሱዳን ትሪቢን ጸብጺቡ እዩ ዲፕሎማስያዊ ምንጭታት ንሱዳን ትሪቢን ኣብ ዝሃብዎ ሓበሬታ ሚኒስትር ዩሱፍ ኣብ ቀረባ እዋን ናብ አዲስ አበባ ክመጹ ከም ዝኽእሉ ይግለጽ እዚ ድማ ነቲ ዝሃብዎ መግለጺ ንምንጻር ክኸውን ከም ዝኽእል ይመት ወሃብ ቃል ሚኒስትር ጉዳያት ወጻኢ ነቢያት ጌታቸው ነቲ በሚኒስትር ጉዳያት ወጻኢ ሱዳን ዝተወሃበ መግለጺ ብምቅላል ምስ ሱዳን ዘሎ ዝምድና ምዕቡልን ስትራቴጂካውን እዩ ብምባል ገሊጾምዎም ዕጡቃት ውድብ ዲሞክራሲያዊ ዓፋር ንመንግስቲ ክልል ዓፋር ብሰላማዊ መንገዲ ኢዶም ከም ዝሃው ተሓቢሩ ዕጡቃት ውድብ ዲሞክራሲያዊ ሰልፊ ዓፋር ብረቶም ንሃገራዊ ክልላዊ መንግስቲ ዓፋር ረኪቦም ንሰላምን ልምዓትን እቲ ክልል ብሓባር ክሰርሑ ከም ዝተስማዕምዑ ሰራዊት ምክልኻል ኢትዮጵያ ገሊጹ ኣብቲ ኣብ ክልል ዓፋር ከተማ ኣብ ዓላ ዝተኻየደ ስነ ስርዓት ርእሰ ምምሕዳር መንግስቲ ክልል ዓፋር ኣወል ኣርባ ሰላም መሰረት ኩሉ ምዃኑ ዕጡቃት ንሰላም እቲ ክልል ኣበርክቶ ካብ ምግባር ሓሊፎም መንገዲ ሰላም ምምራጾም ንሃገራዊ ሰላምን ድሕንነትን ዓብዪ ኣገዳስነት ከም ዘለዎ ሓቢሩ بمسارة حبرية حيل مكلخال أبو منبر عطوات فيدرالو ديمقراطياو سلف عفار حج سيوم أول كاب قونسن كوينات زرك مخسب يلن كاب حزن دحر حق منقستاو سرعات أخبيرنا بسلاماو منقد نهزبنا خنا قلقلينا يلوم أبز حزوان أب كل العفار بزي حقاو منقد برزنك أساس تودوا حيلي كم زي الله تحبيرون